أفتح أنت مع التساحتنا زمرتنا ديبارتمنت زرعنا موتنا مسانا حفنا مرت فولت لكم حجي أو ديبارتمنت من رجال تجنوا تعلهم أنت عن ديبارتمنت يوزلهم مزيا وسان تقامن أنت عن زمرتين صحي الشركات حاسبتها اللي خاصكم مشرش الله بيدزيا وكتتال وسانو هين تغنيلو سلام كبرات كاتاي انقعنا بهلنا يتفتحان مصاخوم لو ما حد يحزلكم مصاخا ናይ ዲፓርትመንት ጉዳይ ኣብዚ ግዜ እዚ ዲፓርትመንት ዘጨናቃ ተሓልዮ 10 ሓሊፍካ ፍሬሽማን ተማሂርካ ወላ 10 ተወዲካ እንታይ ዓይነት ዲፓርትመንት ዘኣት ዝሓሽልካ ተሓስብ ተሃሊካ ወሳኒ ነገር እዛ ቪድዮ እዚኣ ምክትታል ብቻ ሓደ ክትፈልጥዎ ዝግበአኩም እቲ ትመርጥዎ ዲፓርትመንት እንታይ ዓይነት ዝኸውን ደስ ይብለኩም እንታይ ክብለኩም ደልያ መሲልኩም ቀልጢፍኩም ስራሕ ክትረክብሉ ትኽእሉ ዲፓርትመንት እዩ ዘድየኩምስ ወይስ ግዜ ይንዋሕ ይሕፀር ብዘይ ግድስ ቀጻሊ ስራሕ ክትረክብሉ ከለኹም ፋይናንሻሊ ሽግርኩም ክትፈትሕሉ ትኽእሉ ኮምፕሊትሊ ፋይናንሻሊ ሽግርኩም ክፈትሐልኩም ዝኽእል ኮምፕሊትሊ ፋይናንሻሊ ሽግር ናይ ፈትሐላይ ማለት ዘይኸውን ይኽእል እቲ ወሳኒ ዝበሃል ዲፓርትመንት ግን እቲ ትመርጾ ዲፓርትመንት ንዘለኣለም ሂወትካ ምሳኻ ከም ዝነብር ክትፈልጥዎ ኣለኩም ዘይትሰርሐሉ ዲፓርትመንት ክትመርጽ ኣይትኽእልን ዝመርጽካ ዲፓርትመንት ግን ንኽትነብር ዝገብረካ ድዩ ምክንያቱ ንኽትነብር ክብለካ ከለኹ ኣብዚ ለም ግዜ ኣብ ከቢድ ሓደጋ ኣብ ከቢድ ሽግር ኣትዮም ዘለዎ ሰራሕተኛ መንግስቲ ምን ይዓለም ዝመርጾ ዲፓርትመንት ምዃኖም ክንፈልጥ ኣለና ዘለኣለም ሂወትና ሰራሕተኛ መንግስቲ ኮይና ካብኡ ደሞዝ ወስኽ ኣይትወስኽና ወና ክንወፅእ ሰላማዊ ሰልፊ ክንከውን የብልናን ኣነ እዚ ነገር እዚ ምርጫ ናይ ባዕልና ኢለ ስለ ዝሓስቦ መጀመርያ ምርጫና ተስተኻኺልና ሂወትና ከም ዝተስተኻኸል ክንፈልጦ ኣለና ምርጫ ራይና ክነስተኻኽል ዘለና ናይ ሰባት ሓሳባት ክንሰምዕ ንኽእል ኢና ንቐርቦም ሰባት ቤተሰብና ዓርኽትና እዚ ነገር እዚ ሕሸኩም ኩልና ይኹን እዮም ኦፍ ኮርስ ንሶም ትኽክል እዮም ማለት ኣይኮነን ግን ንሶም ክነግሩኻ ከለዉ ሓሳብናቶም ሓሳብ ኮምፕሊትሊ ብምሉእ ክትኽተሉ ኣለካ ማለት ኣይኮነን እቶም ሓሳብ ሳመራይዝ ጌርካ እዚዩ ዝሓሸልካ ዓርሰኻ ክተገናዝብ ክሕግዘካ ዝኽእል እምበር ናቶም ሓሳብ ኮምፕሊትሊ ሓቂ ማለት ኣይኮነን ከምኡ እንተኾይኑ ናይ ኩሎም ሓሳባት እናተቐበልካ ምንም ነገር ከይመረፅካ ኣብ ዘይትደልዮ ቦታ ክትረክብ ትኽእል ኢኻ ዓርስኻ እና እዚ ነገር እዚ ምስትውዓል ወሳኒ ኮይኑ ይግነ ኣብዚ ሎም ግዜ ወሰንትን ጠቐምትን ዝበሃል ዲፓርትመንት ክትፈልጥዎም ዝግበአኩም ኮምፒተር ተንከፍ ምዃኖም ክትፈልጥዎም ኣለኩም ኮምፒተር ተንከፍ ዓለምናዊ ቴክኖሎጂያ ትነጥር ዘላ ስለዚ ንስኻ ድሕሪት ኮይንካ ሰራሕተኛ መንግስቲ ኮይንካ ተቐፂርካ ማለ የድልን ኣብዚ ሎም ግዜ ዘድልየካ እቲ ወሳኒ ነገር ምርጫኻ ምስትኽኻል ምርጫኻ ተስተኻኺልካ ሂወትካ ከም ዝተስተኻኸል ክትፈልጦ ኣለካ እንተዘይኮይኑ ሰላማዊ ሰልፊ ወፂኻ መንግስቲ ዘስተኻኽሎ ገለ መንግስቲ ዘይሰምዐካ ኸሊ ጉዳይካ ክብለካ ኸሊ እንታይ ክትገብሮ ትኽእል ንስኻ ኣብ መመረፂ ዘይብልካ ግዜ ከዓ ምስ ኣረካ ምስ ሓመምካ ኣብቲ ንእስነትካ ምስ ሓለፈ ግዜ ሽዑ ነገራት ክኸውዱኻ ይኽእሉ እዮም ክትፈልጥዎም ዝግበአኩም ብሕጂ ስምዒትና ጥራይ ክነሓስብ የብልናን ኣነ ከምኡ እየ ዝሓስብ ባይዙ ኮምፒተር ተንከፍ ስለዚ ኣብዚ ሎም ግዜ ብጣዕሚ ጠቐምትን ወሰንትን ዲፓርትመንት እዮም አይቲ አይኤስ ኮምፒተር ሳይንስ ኮምፒተር ኢንጂነሪንግ እዞም ስራሕቲ እዚኦም ብጣዕሚ ጠቐምትን ወሰንትን ዲፓርትመንት እዮም እዞም ስራሕ እዚኦም ብጣዕሚ ጠቐምቲ ዲፓርትመንት እዮም ቀልጢፍና እውን ስራሕ ክንረኽበሎም ንኽእል ኢና ስኪል እዮም ስኪል ስለስካብ ዝኾኑ ድረስ ከዓ ምንም ንስኻ ኔጌቲቭ ቅጣት ክገብሩካ ይኽእሉን ብጣዕሚ ኣዋፃእቲ ብጣዕሚ ጠቐምቲ ናይ ደገ ዕድላት ብጣዕሚ ዘለዎም ዲፓርትመንት እዮም እና ኣርክቴክቸሮም ብጣዕሚ ጠቓሚ ባይዘ ብናቹራል እዚ ኩሉ ንብረኩም ዘለኹም ናቹራል ዲፓርትመንት ስፔሻል ቀፃሊ ክሰርሐልኩም ተደልተውኩም ኣብ ኮመንት ስርሐልና ኢልኩም ፃሓፉ ደሞ ክሰርሐልኩም እየ እና ኣርክቴክቸሮም ብጣዕሚ ጠቓሚ ፋሽን ዲዛይን ጋርመንት ብጣዕሚ ጠቐምትን ኣዋፃእትን ዝበሃል ዲፓርትመንት ኣርክቴክቸር ክብለኩም ከለኹ ዲዛይን ምግባር ዝኾነ ገዛ ስእሊ ገለኹም ዓይነተን ከፍ ይመስሉኒ ብጣዕሚ ጠቐምቲ እዮም እና ክትፈልጥዎ ዝግበአኩም እትመርጥዎ ዩኒቨርሲቲና እቲ ዘለዎ ዲፓርትመንት ክትፈልጥዎ መፅናዕቲ ገርኩም ክትመርፁ ኣለኩም ብሳክት ሲኩም ዩኒቨርሲቲ ክትመርፁ ኣለኩም ማለት ኣይኮነን ፋሽን ዲዛይን ፋሽን ያው ኣብዚ ዓለም ብዙሓት ፋሽን ተኸተልቲ ሰባት ከም ዘለዉ ትፈልጡ ኢኹም ዓለምና ከዓ ብጣዕሚ እናማዕበለት ብዝኸደት ግዜ ፋሽን ብጣዕሚ ወሳንን ጠቓሚ ኮይኑ ይርከብ ኣሎ ካብ ሕጂ ጀሚሩ ከዓ ዓለምና ካብ ሕጂ ናብ ሞደርንያት ከዘላ ዓለምና ማዕበለት ብዝኸደት ቁጥር ፋሽን ተኸተልቲ ብጣዕሚ ክበዝሑ ከም ዝኽእሉ ርጉፅ እዩ እና ኣብዚ ሎም ግዜ ከዓ ጠቓሚ ኮይኑ ይግነ ኣሎ ፋሽን ወሳኒ ቀልጢፍካ እውን ስራሕ ከም ትረኽበሉ ሓደ ክነግረኩም ይደሊ ካልኣይ ወሳኒ ከዓ ምስ ጋርመንት እዩ ብጋርመንት ዲፓርትመንት ብጣዕሚ ጠቓምን ወሳኒን ስለዚ ጋርመንት ክትመርፅዎ ኣለኩም ኢለ ዝሓስብ ጋርመንት ክለኩም ከለኹ ናይ ክዳውንቲ ስፌት እዩ እና ጠቓሚ ካብ ዘይትደልዮ ዲፓርትመንት 5 ዓመት 4 ዓመት ሰይካ ስራሕ ክትረኽበሉ ዘይትኽእል ዲፓርትመንት ኣብ ከፊልካ ዕድሜኻ ግዜኻ ታቃፅል እትመርፆ ዲፓርትመንት ሞያ ተንከፍ ክኸውን ኣሎ ስኪል ክኸውን ኣሎ ስኪል ተኮይኑ ያው በይንኻ ዋላ ወፂኻ ክትሰርሐሉ ትኽእል ኢኻ ብቐሊሉ ክትጅምረሉ ትኽእል ኢኻ ሕጂ ጋርመንት ክለኩም ከለኹ ሕሳብ ተገዚእኻ ያው ብቐሊሉ ክትሰፍይ ትኽእል ኢኻ ኢምፖርትና ኤክስፖርት ከዓ ብጣዕሚ ዝዓበየ ነገር ከዓ መይሱ ክትዕብዮ ከለኻ ኢምፖርት ኤክስፖርት ክትገብር ትኽእል ዓብዪ ካምፓኒ ናይ ባዕልኻ ክትኸፍት ትኽእል እዚ ኣዋፃኢ ኢለ ንብረኩም ዘለኹ ፋሽን እውን ያው ፋሽንና ጋርመንት ሓቢሮም እዮም ዝኸዱ ክትፈልጡ ኣለኩም እዚ ዲፓርትመንት እዚ ብጣዕሚ
ወሳኒ እዩ ሲቪል ወንተ ተረኺቡ ስራሕ ወንጀይ ግን ተወሊዒ ዝበሃል መብዛሕትኡ ሲቪል ኮንስትራክሽን ኣውቶሞቲቭ ያው ተወሊዖም ናኹኑ ቀልጢፎም ስራሕ ክትረኽብሎም ኣይትኽእሉን ፋይናንሻል ሽግርኩም ዳዕዋላ ይፍትሑልኩም እምበር ቀልጢፎም ስራሕ ክትረኽብሎም ስለዘይትኽእሉ ሓደ ዲፓርትመንት ጠቐምቲ ከለዉ ግን ስራሕ ክትረኽብሎም ስለዘይትኽእሉ ክኸብድኩም ይኽእሉ እዮም ኣነ ከምቲ ዝበልኩኹም ወሰንትን ጠቐምትን ዲፓርትመንት እዞም ዝበልኩኹም እዮም እዚኦም ጥራይ ኮይኖም ማለት ኣይኮነን ግን ካልኦት እውን ኣለዉ እዮም ሪሰርች ግበሩ እቲ ዝሓሸ ትብልዎ ባዕልኩም መሪፅኩም ቀፃሊ ሂወትኩም ከናስሐኩም ዘይኽእል ዲፓርትመንት ክትመርፁ ኣለኩም ኢለ ዝሓስብ እስካብ መጨረሻ ስለተኸታተልኩምኒ ብጣዕሚ እየ ዘመስግን ሰብስክራይብ ንባልና ቻናልና ቤተሰብ ኩኑ ቀፃሊ ብሓድሽ ነገር ብዛዕባ ዩኒቨርስቲ ካልእ ጉዳይን ሒዝናልኩም ክንመፅእ ኢና ሰብስክራይብ ወደቂ ዓበይቲ ይመችኹም